ሓደ ተኣምር ነገር ክነግረኩም። ኣብ Outwitting the Devil መጽሓፍ ናፖልዮን ሂል ንሸይጣን እዩ ዘናዞ። ኣብቲ ኑዛዜ ሰይጣን ንደቂ ሰባት ከመይ ኮንቱ ከም ዝገብሮም እንዳተዛረበ ይጸንሕ እሞ፣ ናፖልዮን ሂል፣ እሺ ክቡርነትኩም፣ ሓደ ሰብ ካብዚ ናይ ምህውታት፣ ካብዚ ናይ ኮንቱነት ልምዲ ክወጽእ እንድሕር ኮይኑ እንታይ ክገብር ኣለዎ ኢሉ ንሸይጣን ይጥይቖ። ሰይጣን ድማ ክነቅሕን ክህብን ኢሉ ይምልሰሉ። ናፖልዮን ሂል እንታይ ክህብ ኢሉ ደጊሙ ይጥይቖ ንሸይጣን። ሰይጣን ድማ ብዝተኻእለ መጠን ብዝከኣሎ ኩሉ ንኻልኦት ሰባት ዝጠቅም ነገር ክህብ ኣለዎ። ክረክብ እንድሕር ደኣ ደልዩ መጀመርያ ክህብ ኣለዎ ኢሉ ይምልሰሉ። እዚ ብጣዕሚ ዓብዪ ትምህርቲ እዩ። ዓይኒ ዝገልጽ፣ ዓይኒ ዘብርህ ትምህርቲ እዩ ንዓይ። ንዓኹም፣ ንዓኻትኩም ገዲፈልኩም ኣለኹ።